ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ኣብዛ ቪድዮ እዚኣ ብዛዕባ ህሉው ኩነታት ናይ ፖለቲካውን ኢኮኖሚካውን ምንቅስቃስ ናይ ዓለምና፣ ብፍላይ ድማ ብሪክስ ዝበሃላ ሃገራት፣ ንሳተን ድማ ብራዚል፣ ራሻ፣ ቻይና፣ ህንዲ፣ ከምኡውን ሳውት ኣፍሪካ። እዚአን ሃገራት እዚኣተን ነተን G7 ዝበሃላ ሃገራት ኣሜሪካን ቀረባ መሻርኽታን ዝፃረር ወይ ከዓ ተቐናቓንን ተወዳዳርን ክፋል ናቱ ስለ ዝኾነ፣ እዚ ኣብ ወርሒ 8 2023 ድማ ዓብዪ ሰሚት ክገብሩ ስለ ዝኾኑ፣ ነዚ ንምዕንቃፍ ምዕራባዊ ዓለም ዝተፈላለየ መንገዲ ወይ ከዓ ጥበብ እዮም ክኽተሉ ፀኒሖም። እዚ ድማ ኣብዚ ኣኼባ እዚ እዘን ብሪክስ ዝበሃላ ዓበይቲ ንዶላር ዝፃረር ወይ ንኻልእ G7 ዝፃረር ፖሊሲ ክኽተሉ ስለ ዝኽእሉ ንምዕንቃፉ ብዙሕ ክሰርሑ ፀኒሖም። ኣብዚ ቀረባ መዓልታት ድማ ንቭላድሚር ፑቲን፣ ሓደ ካብቶም ኣገደስቲ መራሕቲ ናይቲ ብሪክስ፣ ኣብቲ ዋዕላ ኣብ ደቡብ ኣፍሪቃ ዝካየድ ከም ዘይሳተፍ ነጊሩ ኣሎ። ካብ ቅድመ ኩነቱ ጀሚርና ሓደ ብሓደ እንታይ ኣጋጢሙ፣ ኣፈኛ ናይቲ ፕሬዚደንት ደቡብ ኣፍሪቃ ኸ እንታይ ኣጋጢሙ፣ እንታይ ኢሉ ክንሰምዕ ኢና። ኣብ መወዳእታ ድማ ኩናት ናይ ዩክሬን ራሻን ኣብ ከመይ መድረኽ በፂሑ ኣሎ፣ ምናልባት ውፅኢት ናቱ እውን ክኸውን ይኽእል እዩ፣ ነዞም ምዕራባውያን ዓለም ናብ ዘእተዎም ክንብል ንኽእል ኢና። ሶ መጀመርያ ቅድሚ ሒደት መዓልታት ዘጋጠመ ኩነት ረዩ ሓድሽ ቅልጡፍ ዝኾነ ለውጢ እዩ ተገይሩ ዘሎ። South Africa's plea of not sending President Vladimir Putin to next month's BRICS summit in Johannesburg. This is according to South African Deputy President's statement to the local media. Earlier, Russian officials had informed about the uncertainty of Putin's attendance, which was because of an international criminal court warrant to arrest Putin. Putin has been accused of war crimes and of unlawful deportation of Ukrainian children. Despite this, South Africa has decided to hold the summit in person, which in effect means South Africa is So ክሳብ ዝሓለፈ ሒደት መዓልታት ቭላድሚር ፑቲን ንሳውት ኣፍሪካ ክመፅእ ድዩ ኣይመፅን፣ ሳውት ኣፍሪካውያን ብዝተፈላለየ መንገዲ እወ ክመፅእ እዩ፣ እቲ ብICC ወይ ከዓ ኢንተርናሽናል ክሪሚናል ኮርት ኣብ ልዕሊ ቭላድሚር ፑቲን ተፈንዩ ዘሎ ክሲ፣ ከምኡ ድማ ብመንፅር ብውዑል ናይ ICC ሳውት ኣፍሪካ ወይ ደቡብ ኣፍሪካ ቭላድሚር ፑቲን ኣብ ዓዳ እንተመፅዩ ከተረክቦ ከም ዝግባእ ወይ ከዓ ግዴታ ከም ዘለዋ ዝገልፅ ሓበሬታ ነይሩ። ነዚ ድማ ብዙሕ ኣብዝን ኣብዝን ክብሉ ፀኒሖም ነይሮም። ኣብ ዝሓለፈ እዋን ደቡብ ኣፍሪካ ዲፕሎማቲክ ኢሚዩኒቲ ወይ ከዓ ዲፕሎማስያዊ ምክልኻል ክገብሩሉ ከም ዝኽእሉ ይዛረቡ ነይሮም። ነቶም ምዕራባውያን ዓለም እውን ንኸእምኑ ብዙሕ ፅዒሮም እዮም። ኣብ መወዳእታ ግን ምዕራባውያን ዓለም ኣዝዮም ቀለልቲ ከም ዘይኮኑን ንድሌታቶም ወይ ከዓ ንሓደ ነገር ንከፍርሱ ሓደገኛ መንገዲ ክኽተሉ ከም ዝኽእሉ ጥራይ ዘይኮነስ፣ ኣብዚ ቀረባ መዓልታት ክነፍስ ዝቐነየ CIA ዝኾነ መደብ ገይሮም ክቕንፅልዎ ከም ዝኽእሉ ንፑቲን እውን ስለ ዝተበለ፣ ነቲ ኩነታት ካብኡ ናበይ ማዕቢሉ ሕጂ ክንርኢ ኢና። This is very, very ongoing process ዘሎ እዩ። ንስማዓዮ እንታይ ማለት እዩ፣ ፑቲን ዘይምስታፉ እንታይ እንታይ ከጋጥም ይኽእል፣ ክልተ ሪፖርትስ ክንርኢ ኢና። ስለምንታይ የቕርበልኩም ኣለኹም? ብዓይንኹም ክትርእዩ። ከምዚ ኢሉ ከምዚ ተባሂሉ ዘይኮነሲ፣ ካብ ዝተፈላለዩ፣ ካብ ሓደ ሶርስ ዘይኮነ፣ ካብ ዝተፈላለዩ ወገን ናይ ምዕራባዊ ናይ ካልእን እናረኣና ክንከይድ ኢና። Let's go. Vladimir Putin will not be attending a summit in Johannesburg next month. Russia's president was invited to join other leaders from the BRICS cross-border trade group. Cyril Ramaphosa says that Foreign Minister Sergei Lavrov will be representing Russia there instead. The International Criminal Court has issued an arrest warrant for Russia's president for suspected war crimes in Ukraine. Now, as a signatory to the ICC, South Africa would have a duty to arrest Putin if he arrived there. Well, let's cross to Fahmida Miller. She's in Emalahleni in South Africa. Fahmida, this must be a bit of a relief for Ramaphosa. Well, it certainly is for a president who was in a very difficult position, given, as you mentioned, that South Africa is a signatory to the Rome Statute and so then would be bound to arrest the Russian president if he had come to South Africa. That's, I suppose, the legal side of the dilemma. But many in South Africa would argue that the South African president, South African government, and the So ከምቲ ኩነታት ደቡብ ኣፍሪካ ኣብ ሪሊ ኣብ ጫፍ እያ ነይራ። ምክንያቱ ናበይ ገፃ ከም ትኸይድ፣ ሓደ ደቡብ ኣፍሪካ ድልዱል ዝኾነ ወይ ካብ ብርቱዕ ዝኾነ ዲፕሎማስያዊን ቁጠባውን ከምኡውን ወተሃደራውን ዝምድና ምስ ሩስያ ኣለዋ። ብካልእ ድማ ዝዓበየ ቢዝነስ ፓርትነር ወይ ከዓ መሻርክቲ ኣብ ንግዲ ምዕራባውያን ዓለም ኣሜሪካን ኤውሮጳን እዮም። ስለዚ ኣብ መንቀራቕሮ እያ ኣትያ ነይራ። በቲ ፑቲን መፅዩ ከም ኣካል ናይ ብሪክስ ኣኼባ ከካይድ እሞ ከዓ ኣካል ናይ ብሪክስ ጥራይ ዘይኮነ እቲ ኣኼባ ኣብ ደቡብ ኣፍሪቃ ይካየድ ምህላው፣ ድሕሪ 2-3 ዓመት ብኣካል ከይተረኸቡ ብሰንኪ ኮቪድ ዝነበረ ሕጂ ይራኸቡ ስለ ዘለዉ ኣገዳስነት ዘሎ ኣኼባን ብፍላይ ድማ ኣብ ልዕሊ ዶላር ወይ ከዓ ብመንፅር ዶላር፣ ኣንፃር ዶላር ክግበር ዝኽእል ኩነታትን ኣገዳስነት ኣብ ዘለዎ ግዜ እዮም ነዚ ነገር እዚ ብዝተፈላለየ መንገዲ ገይሮም ዓንቂፎሞም። ንደቡብ ኣፍሪካ ድማ ኣብ መንቀራቕሮ የእትዮማ። ምክንያቱ በቲ ኣካል ናይቲ ICC፣ እዚ ICC ዝበሃል ፅኒሕ ኢልና ክንሪኦ ኢና ክሳብ ክንደይ ሓደገኛ ዝኾነ ትካል ምዃኑ፣ ንኣፍሪቃውያን ጥራይ ድማ ታርጌት ዝገብር ወይ ከዓ ነቶም ምዕራባውያን ዓለም ከም ዘይትንክፎም ፅኒሕ ኢልና ክንሪኦ ኢና። ንቐፅል። እዚ ድማ ነቶም ደቡብ ኣፍሪካ ሪሊ ከምዚ ካብ መንቀራቕሮ ዘውፅኦም እዩ። እዚ ናይ ፑቲን ኣይመፅን እየ ምባል ክንብል ንኽእል ኢና። ፅኒሕ ኢልና ብዝተፈላለየ መንገዲ ክንሪኦ ኢና። ነዚኣ ንከታተላ። ድሕሪኡ ካልእ ናይ ደቡብ ኣፍሪካ ሪፖርት ክንርኢ ኢና። ድሕሪኡ ድማ ኣፈኛ ፕሬዚደንት ናይ ደቡብ ኣፍሪካ ብዛዕባ እዚ ኩነታት ተዛረበ ክንርኢ ኢና። Governing party in South Africa, the ANC, had no intention at any time to arrest Vladimir Putin. South Africa has a good relationship with Russia. ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና፣ ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ IT፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ተኩሮ ኣለዎም። ዳትስ ዋይ ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለዩ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much. That there was a mutual agreement that the president of Russia, Vladimir Putin, would not be attending. There has not been any official statement or comment from Moscow. What have they been telling you, though? Well, we actually have seen this statement coming from Dmitry Peskov, Kremlin spokesperson, confirming that Moscow indeed has decided that the Russian President Vladimir Putin will not attend the BRICS summit in person. That's according to Russia's RIA news agency. We understand the Russian president will instead meeting via the video link, and the country will be represented in person with the Russian Foreign Minister Sergei Lavrov. Those So ድሕሪ እቲ ሓያል ምልልስ ሩስያ ከም ዘይሳተፉ ሓበሬታ ሂቦም፣ ንቭላድሚር ፑቲን ድማ ብሰርጌይ ላቭሮቭ፣ ሚኒስትር ጉዳያት ወፃኢ ናይ ራሻ ዘሎ፣ ንዑ ወኪሉ ክመፅእ ምዃኑን እዚ ድማ እንታይ ትርጉም ክህልዎ እዩ ፅንሕ ኢልና ክንሪኦ ኢና። ከምኡ ድማ ቭላድሚር ፑቲን ብዲጂታል ወይ ከዓ ብሊንክ ገይሩ ብቪድዮ ክሳተፍ ምዃኑ እዮም ዝነግሩ ዘለዉ። Discussions have been in the making for quite a while now, but there has been no official reasoning as to this decision has been made. There have been several options and several versions that have been running by the Russian expert community, with some also suggesting that it is not just because of the ICC warrant, which was described in Moscow as null and void, but also because of an opportunity for the Russian president to be threatened because of an assassination attempt that could be arranged by the Western special services. So indeed, there have been a lot of discussions whether the Russian president will go or not, but the Kremlin has Yes, እዚ ድማ ዋላ እኳ እቲ ዘሎ ኩነታት ጥራይ ዘይኮነ ወይ ከዓ እቲ ናይ ደቡብ ኣፍሪካ ኣካል ከም ግዴታ ናይ ICC ንኸተኽብር ስለ ዘለዋ ጥራይ ዘይኮነ፣ እቲ ኩነታት ራሻ ካብ ዓዱ ወፂኡ ስለ ዝመፅእ ዘሎ፣ ቭላድሚር ፑቲን ካብ ዓዱን ካብ ኩሉ ምክልኻልን ወፂኡ ናብ ካልእ ሃገር ስለ ዝመፅእ ዘሎ፣ ናይ ፈተነ ቅትለት ይኹን ንክቐትልዎ እውን ብዙሕ ፈተነታት ክግበር ከም ዝኽእል፣ ቅልዑነት ክህልዎ ከም ዝኽእል ብሰፊሑ እዮም ተዛትዮም ትብል ኣላ። ስለዚ ብርግፅ እቲ ኩነታት ክሳብ ክንደይ ሲሪየስ ምዃኑ፣ ቭላድሚር ፑቲንን ራሽያን ድማ ናብ ኣኼባ ናይ ብሪክስ ክሳተፍ ምዃኑ፣ ዝኾነ ኣብ ልዕሊኡ ዝፍተን ድማ ምእዋጅ ኩናት ምዃኑ እዩ ነጊሩ ነይሩ። ስለዚ ደቡብ ኣፍሪካ እንታይ ዓይነት ውሕስነት ክትህብ ትኽእል ነይራ ኣብዚ ኩነታት እዚ? ዋላ መፂኡ እንተዝኸይድ እውን ንደቡብ ኣፍሪካ ብዝተፈላለየ መንገዲ ቁጠባዊ ፅልዋታት ምገደፈላ ነይሩ። ኣብ ከምዚ ኩነታት ድማ ከነስተውዕሎ ዘለና፣ ኦፍ ኮርስ ደቡብ ኣፍሪካ ዝምድና ናታ ምስ ብራዚል፣ ምስ ኣሜሪካ ይኹን ምዕራባዊ ዓለም ኣገዳሲ እዩ፣ ከምኡ ምስ ራሻ። ኣብዚ እዋን እዚ ግን ሓደ ፀግዒ ሒዝካ ምስቲ ሓደ ኣንፃሩ ምኻድ እውን ኣገዳስነት የብሉን ብናተይ ርእይቶ። ፅንሕ ኢልና ግን ክንሪኦ ኢና እዚ እንታይ ማለት ምዃኑ። ቅድሚ ናይቲ ኣፈኛ ናይቲ ፕሬዚደንት ዝተዛረቦ ቁሩብ ክንሰምዓ ነዚኣ። Has today said that the Russian president will indeed participate in the full format, but via the video link. Of course, we know that next week, at the end of this month, there will be that Russia-Africa summit that is also very important as it does, you know, feature some African leaders and, of course, peace talks in as far as the Ukraine-Russia war is concerned. What can we expect there? Well, as we have heard, the Kremlin is in active preparation to this Russia-Africa summit that will be held in Saint Petersburg, Russia's second largest city. We also understand that the participants from over 40 countries have confirmed their participation in this summit. Certainly, we're expecting the sides to deepen cooperation, as Russia has been trying to deepen its cooperation and to beef up partnership with the African states. We also expect some frank discussions to be held between Russia and Africa, particularly when it comes to the Ukrainian crisis. We remember there was the delegation. So ከምዚ ንሪኦ ዘለና ወርሒ 7 ኣብዘን ሒደት መዓልታት ካብዛ ቪድዮ ዝገብረላ ዘለኹ ድማ ሩስያ ዓቢ ኣፍሪካ ሰሚት ኢላ ትፅውዖ ኣብ ዓመት ከባቢ 40 ፕሬዚደንታት ኮንፈርም ገይሮም ኣለዉ ትብል ኣላ። ናብቲ ውዑል ክሳተፉ እዮም። ኢቭን ነቲ ውዑል እቲ ንኸይትግበር እውን ብዙሕ ፀቕጥታት እዩ ዝግበር ዘሎ ብኔቶን ብኣሜሪካን። ምክንያቱ ኣብቲ ኩናት ናይ ራሽያን ዩክሬንን ዘሎ ኔቶ ከዓ ብድሕሪት ኮይኑ ስለ ዝድግፍ ዘሎ ከመይ ይኸይድ ኣሎ እቲ ኩናት ክንሪኦ ኢና። ስለዚ እዚ ኣብ ውሽጢ እቲ ዩክሬንን ራሽያን ዝዋግዎ ጥራይ ዘይኮነ እዚ ውግእ ኣብ ሙሉእ ዓለም እዩ ፕሮክሲ ዎር ዝግበር ዘሎ። ብፍላይ ድማ ንሃገራት ኣፍሪካ ኣብ ናፅነተንን ኣብ ምርጫታተንን ኣብ ኣካይዳናተንን ዓብዪ ፀቕጢ ይገብሩለን ከም ዘለዉ ንግንዘብ ኣለና። ብዝተፈላለየ መንገዲ ድማ የምፅኦ ኣለኹ። ኣፍሪቃውያን ግን ኣገይን ነዚ ነገር እዚ ነትን ነትን ከየቆጥዑ ኣብ መንጎ ኮይኖም ረብሓታቶም ከሳልጡ ምስ ዝኽእሉ ጥራይ እዩ። እዚ ተዓወተለይ ኣነ ምዚ ክኸውን እየ፣ ኣነ ምዚ ክኸውን ዘይኮነሲ ንሳቶም ሓያላት እዮም። ግዜ የጥፍኡ ግደፍዎም። ንስኻ ግን ስራሕካ ክትሰርሕ ተኽኢልካ ኣብዚ ኩነታት እዚ ኣብ ዓይኖምን ኣብ ታርጌቶምን ከይኣተኻ እቲ ዝበልሐ እቶም ዝነፍዑ መራሕቲ ናይ ኣፍሪካ፣ እቶም ዝነፍዑ መራሕቲ ናይ ዓለም፣ ብፍላይ ድማ ሃገራት ዓረብ ብጣዕሚ ዝምዝምዝዎ ዘለዉ ኩነታት እዩ እዚ። ነዚ ሃጓፍ ተጠቂመን ረብሓታተንን ሽርክነታተንን ንምዕባይ ይጓየያ ኣለዋ። ኣፍሪቃ ድማ ብተደጋጋሚ ኣብ ከምዚ ዓይነት ፀገማት ትወድቕ ኣላ። ዋላ እኳ ደሓን ዝኾነ ምንቅስቃስ ዝገብሩ እንተመሰሉ። So ኣፈኛ ፕሬዚደንት ናይ ሳውት ኣፍሪካ እንታይ ኢሉ ብዛዕባ ዝህልው ኩነታት? ምክንያቱ ቭላድሚር ፑቲን ናብኡ ንክመፅእ ድሌቶም እዩ ነይሩ፣ ስምምዕ እዩ ነይሩ፣ ውሕስነት ክንህብ ኢና ብሉ ነይሮም። ሃንደበት ብዝተገበረ ፀቕጢ ግን ነቲ ተሳትፎ ስለ ዝኣለይዎ ብርቱዕ ዝኾነ ሕቶታት ቀሪቡሉ ነይሩ። እስኪ ክምልስ ከሎ ንስማዓዮ። For South African President Cyril Ramaphosa. So thanks so much for joining us here today, RT. So you said that the decision for Mr. Putin not to travel to South Africa was based on a mutual agreement. What were the factors behind that? So ኣብቲ ዝሃብኩሞ መግለፂ እቲ ቭላድሚር ፑቲን ንራሽያ ንሳውት ኣፍሪካ ኣይመፅእን እዩ ዝበልኩሞ ናይ ክልቲአን ሃገራት ስምምዕ ብተሰማማዕናዮ መልክዕ ኢልኩም። እንታይ ነይሩ እቲ ስምምዕ ይብሎ ኣሎ? Well, indeed, it was based on mutual agreement between all BRICS member states, not just between Russia and South Africa. And really, the factors behind the mutual agreement was, firstly, the recognition for South Africa's successful hosting of the summit. Secondly, the historic nature of this summit being the first summit to be held in person following the emergence of the COVID-19 pandemic and the subsequent travel restrictions that were instituted globally. Thirdly, it was a recognition of South Africa's international law obligations. As you know, South Africa is a signatory to the Rome Statute. And so there was a recognition of that obligation from all the BRICS member states, including Russia. So ብትኽክል እቲ ስምምዕ ከም ዝበልናዮ ናይ ኣብ መንጎ ደቡብ ኣፍሪቃን ኣብ መንጎ ሩስያን ዝተገበረ ስምምዕ ጥራይ ዘይኮነስ ብምልአን እተን ሜምበርስ ናይቲ ብሪክስ ዝበሃላ ደጊመ ክነግረኩም፣ ብራዚል፣ ቻይና፣ ህንዲ፣ ሳውት ኣፍሪካ፣ ከምኡ ድማ ህንዲ፣ ምናልባት፣ ኦኬ፣ ሩስያ፣ ቻይና፣ ህንዲ፣ ብራዚል፣ ሳውት ኣፍሪካ፣ እዚአን እየን እተን ብሪክስ ዝበሃላ። ኩላተን ድማ ኣብዚ እዋን እዚ ምስታፍ ናይ ቭላድሚር ፑቲን ኣገዳስነቱ ምስቲ ዘሎ ኩነታት እንተተረፈ ይሓይሽ ኣብ ዝብል ተሰማሚዖም። ካልእ ድማ እቲ ሳውት ኣፍሪካ ወይ ከዓ ደቡብ ኣፍሪካ ዘለዋ ዲፕሎማስያዊ ፀቕጢ፣ እዚ ድማ ከም ኣካል ናይቲ ICC ወይ ከዓ ውዕል ናይ ሮም ዝበሃል ብሰንኩ ክትግደድ ተፅዕኖታት ክህልዋ ከም ዝኽእል፣ እዚ ድማ ናይ ቭላድሚር ኣብኡ ምምፃእ ዘይተደለየ ኣቴንሽንን ካልእ ዲስትራክሽን ወይ ከዓ ካብቲ ሜይን ኢሹ ናብ ካልእ ዲስትራክት ክገብሮም ከም ዝኽእል ብምግንዛብ ነዚ ስጉምቲ ክወስድዎ ክኢሎም። ካልኦት ኣገደስቲ ምክንያታት እውን ነይሮም እናበለ ይቕፅል ኣሎ። ንስማዓዮ ሕጂ። Indeed. We've heard that sort of, like, one South African opposition party has said that Mr. Putin should be arrested. Another has said he shouldn't. What do you make of that? Well, look, I mean, the responsibility to manage the country's foreign policy is entirely that of the executive. President Ramaphosa, as the leader of the executive, has always been mindful of South Africa's legal obligation in this regard. But more importantly, the president wanted to allow time and space for extensive consultations to take place between himself. So እንታይ ይብል ኣሎ? ኣብቲ ደቡብ ኣፍሪቃ ዘሎ ፓርትታት ወይ ከዓ ፖለቲካውያን ፓርትታት ሓደ ፓርቲ ኣብ ፑቲን ክመፅእ የብሉን ንዓድና፣ ኣብ ዘይተደልየ ዘለናዮ ፀገማት ያኽለና፣ ተወሳኺ ፀገም ከየምፅኣልና ዝብል ቅሬታ ነይርዎ። ካልእ ፓርቲ ድማ ብዙሓት ናይ ANC ከምኡውን EFF ዝበሃል ክንፅንሕ ኢልና ክንሪኦም ኢና። ፑቲን ክመፅእ ክኽእል ኣለዎ፣ ምኽንያቱ ክመፅእ ኣለዎ። እዚ ኣኼባ ናይ ብሪክስ እዩ። ምዕራባውያን ዓለም ዝኽተልዎ ዘለዉ ዘይምዕሩይን ሂፖክሪሲን ድማ ከብቅዕ ክኽእል ኣለዎ። ብኡ ክንግዛእ ክንብርከኽ የብልናን። ስለዚ በቲ ሓደ ነቲ ናይ ራሻ ናይ ቭላድሚር ፑቲን ንምምፃእ ብተሪር ዝድግፉ ነይሮም። ካልኦት ድማ እዚ ግን እንታይ ይብሎ ኣሎ? መንግስቲ እቲ ዝመርሕ ፖለቲካዊ ፓርትታት ዘይኮነ እቲ ዝመርሕ ዘሎ መንግስቲ፣ ፕሬዚደንትን እቲ መንግስትን እቲ ኩነታት ፅቡቅ ገይሩ ተረዲኡ ኩሉ ዝከኣሎ ገይሩ እዩ ንቭላድሚር ፑቲን ንኸምፅኦ። እንተኾነ እቲ ፀገማት ዘሎ ግን ንፁር እዩ። እታ ኔክስት ሕቶ ሕጂ ብዛዕባ ICC እንታይ ርዲት ኣለካ ትብል እያ፣ ክንሰምዖ ኢና። Himself and his counterparts in the BRICS club of countries, which he has done quite extensively, which has led to this mutually agreeable decision. I understand that. Now, have all other BRICS leaders confirmed that they will attend in person? Will any other leader attend via video link like Mr. Putin? So far, we have confirmation that the leaders of Brazil, China, and India will attend the summit in person. Okay. ኩላቶም ብጀካ ፑቲን ኩሎም ብኣካል ናብቲ ቦታ ክመፁ ምዃኖም ኮንፈርም ገይሮም ኣለዉ ይብሎ ኣሎ። Excellent. Now, if Mr. Putin doesn't travel, well, we know he's not traveling to the country. Will that affect in any way the outcome of the summit? No, Russia will be represented at a very high level by Minister Sergei Lavrov, who is the foreign minister of Russia. And therefore, whatever commitments that will be made during the summit by all participating members, those commitments will be honored. Mr. Lavrov will be representing President Putin. And so we don't expect that there will be any ፑቲን ዘይምስታፉ ኣብቲ ኣኼባ ናይ ብሪክስ ክሳብ ክንደይ ጽልዋ ክህልዎ ክእል ወይ ከዓ ዝኾነ ኣብቲ ክብጻሕ ዝኽእል ስጉምቲ ጸገም ክፈጥር ክእል ዶ ኢሉ ምስ ሓተቶ፣ ኖ፣ ንሩስያ በቲ ዝለዓለ ዲፕሎማት ናታ ሰርጌይ ላቭሮቭ ክትውከል ስለ ዝኾነት ዝኾነ ኣብቲ ክግበር ዝኽእል ዕንቅፋት ክኸውን ዝኽእል ኮይኑ ኣይስምዓንን ይብለ ኣሎ። ስለዚ ኣገይን እቲ ኣጋጢሞም ዘሎ ሃንደበት ኣይኮነን፣ ከጋጥም ከም ዝኽእል ኦልሬዲ ዝጽበይዎ ዝነበሩ እዮም። ምክንያቱ ራሻ ኣብ ዲቕ ዝበለ ውግእ ኣንጻር ዩክሬን ጥራይ ዘይኮነ ኣንጻር ምሉእ ምዕራባዊ ዓለም ትቃለስ ዘላ ሃገር ጥራይ ዘይኮነሲ ኣዝዩ ዘገርም ውፅኢት ተምፅእ ዘላ ሃገር እያ። ምክንያቱ እቲ ኩናት በቲ ዘሎ ዓለም ምሉእ ኣንጻር ራሻ እዩ ዝዋጋእ ዘሎ ኣብዚ እዋን እዚ። ዓለም ምሉእ ዘይኮነ እቲ ምዕራባዊ ዓለም ዝበሃል ብምሉእ ኩሉ ነገሩ ኣብ ዩክሬን እዩ ዝዋጋእ ዘሎ። ስለዚ ቀሊል ኣይኮነን እቲ ኩነታት። Adverse impact on the summit or any commitments that will be made during the summit. So, you know, while I have you here, you know, and I mean, a lot of Western media and or some media are reporting that the International Criminal Court in The Hague issued this warrant for Putin's arrest. But what do you make of it? I mean, what do you make? Do you think personally, or does South Africa think that these are trumped up charges and perhaps a way to drive a wedge between Russia and perhaps other countries like Brazil or India or China? Well, I will not venture to comment on what informed the ICC to issue the warrant. The ICC has well stated its reasoning behind that warrant in the manner in which it has articulated the charges. What we've said is that from a South African point of view, we would like to see the ICC acting in a balanced manner, where all crimes, war crimes, or So እንታይ እቲ ሕቶ፣ እቲ ናይ ICC ንሳውት ኣፍሪካ ከምዚ ዓይነት ፀገም ምፍጣሩ፣ ምናልባት ገለገለ ኮሜንቴተርስ ከም ዝብልዎ ዘለዎ ናይ ኣፍሪቃ ሃገር ድኽመት ወይ ከዓ ኣፍሪቃ ምዃኑ ኣብ ኣፍሪቃ ይካየድ ምህላው ነዚ መዝሚዞም ዝገብርዎ ዘለዎ እዩ እምበር ኣብ ብራዚል እንተዝኸውን ነይሩ ኣብ ማይ ገበርዎን ዝብል ዘረባ ኣሎ ንዝበለ ሕቶ ብትኽክል ደስምዕ ከም ኣሎ። ምክንያቱ እቲ ኣብ ኣፍሪቃ ዝኽተልዎ ፖሊሲ ኩሉ ግዜ ኤክሰፕሽን እዩ ንኣፍሪቃ ብፍሉይ ሽግር ምፍጣርን ፀቕጢ ምፍጣርን ናይ ኣፍሪቃ ኩነታት ንኸይረጋጋእ ዝገብሮ። ዋላ እቲ ICC ብዓብዩ፣ ንኣብነት ገለገለ ኣካላት ናይቲ ፓርቲ ብዛዕባ እዚ ወይ ከዓ ክኢላታት ብዛዕባ እዚ ጉዳይ እዚ ክዛረቡ ክንሰምዕ ኢና። ክሳብ ክንደይ ከም ተሰምዖም ድማ ካብዚ ክንምሃር ንኽእል። መጀመርያ እዚኣ ብርትዕቲ ዲቤት እሞ ንርአ፣ ድሕሪኡ ናብቲ ዝቕፅል ኩነታት ናይ ዩክሬን ኣብ ከመይ ኩነታት ኣሎ ክንርኢ ኢና። International Criminal Court. If Putin comes here in August as planned, your government will be obliged to arrest him. As head of the ANC, do you believe your government should and indeed will arrest Vladimir Putin? If it was according to the ANC, we will want President Putin to be here even tomorrow. You would? To come to our country. But you would welcome Vladimir Putin here right now, would you? Of course, we will welcome. A man who is being investigated for war crimes by the international. እቲ ዝሓቱ ዘሎ ናይ ቢቢሲ ጋዜጠኛ እዩ። ስለዚ ኦልሬዲ እቶም ቀንዲ መልሓስ ኩሉ ግዜ ናይቲ ፖሊሲ እቶም ጋዜጠኛታት እዮም፣ እቶም መልሓስ ናይቲ ፖሊሲ ናይተን ሃገራት ከም ጋዜጠኛታት ኮይኖም እዮም ዝቐርቡ። ግን መርገፂ ናይቲ ሃገር እሳቶም እዮም ቀንዲ ነተን ሃገራት ኣብ ፀገም ዝእትውወን። ሶ ብተሪር ፑቲን ብICC ተኸሲሱ ኣሎ፣ ኣብ ቤት ፍርዲ ክቐርብ ክኽእል ኣሎ። ስለዚ ናብዚ ዓድኹም ተመፂኡ ከተረክቦ ግዴታ ኣለኩም ይብሎ ኣሎ። እቲ ናይ ANC ዓቢ ፓርቲ ናይ ሳውዝ ኣፍሪካ ድማ ኣባና ነይሩ እንተዝኾን እቲ መዕለቢ ፅባሕ ክመፅእ እውን መፍቀድናሉ ነርና። ዋላ እኳ እቲ ICC ፀገም ከም ዝፈጥረልናን ኩነታት ከም ዘሎ ፀገም እንተሃለወና ቭላድሚር ፑቲን ከም ኣካል ናይ ብሪክስ ከም ፅቡቅ ሽርክነት ዘለና ናብ ሃገርና ክመፅእ ፀገም ኣይምሃለወናን። ሕጂ ዝቦ መልሲ ግን ስምዑ። We welcome him to come here as part and parcel of BRICS, but we know that we are constrained by the ICC in terms of doing that. Putin is a head of state. Do you think that a head of state can just be arrested anywhere? How many crimes have your country committed in Iraq? How many crimes have everyone else who's so vocal today committed in Iraq and Afghanistan? Have you arrested them? You have not. You know the impact that this standard እንታይ ይብሎ ኣሎ? ቭላድሚር ፑቲን ናይ ሓንቲ ዓባይ ሃገር መራሒ እዩ። ጀስት ICC ስለ ዝበለ ኣምፃ ኣቢልካ ክትኣስሮ ዝበሃል ዘረባሲ ትርጉም የብሉን። ምክንያቱ ካብኡ ዝገድድ፣ ካብ ናይ ቭላድሚር ፑቲን ዝገድድ ገበናት ኣብ ኢራቅ ይኹን ኣብ ኣፍጋኒስታን ኣብ ሊብያ ዝፈፀሙ ኮፍ ኢሎም ኣለዉ ኣብቲ ዓድኹም። መን ኣሲርዎም ወይ መን ከሲስዎም? እዚ ቤት ፍርዲ ICC ዝበሃል ንዖም ከ ኣይምልከትን ድዩ ይብሎ ኣሎ። ሓቂ ኢኻ፣ ኣይምልከትን እዩ። ግን እቲ ሕጊ ከውፅዎ ከለዉ ንነብሶም ኣውፂኦም እዮም ገይሮም። ICC ኣሜሪካ ብትሪ፣ ኣሜሪካ ዝኾነ ገበን ተገይራ ብICC ክትክሰስ ከም ዘይብላ ነቲ ቤት ፍርዲ ከነጥፍኦ ኢና ኢሎም መጠንቀቕታ ሂቦሞ። ስለዚ ኣሜሪካ እትገብሮ ገበናት ብሕጊ ናይ ICC ኣይትኽሰስን እያ። ካልኦት ሃገራት ግን ከምዚ ገይራ ሕንፍሽሽ፣ ኢቭን ራሻ ኣብ ከመይ ከተውርዳ ትኽእል። እዚ ድማ እዩ ዓለም ሰልችይዎ ዘሎ። ምክንያቱ ልዕሊ ሕጊ ስለ ዝኾኑ እሶም ሕጊ ንዖም ስለ ዘይምልከት ነዘን ካልኦት ዓለም ብፍላይ ድማ እቲ ICC ክሳብ ሕጂ ዝፈረዶምን ኣብ ውሳኔኡ ዝገበረሎምን ኣፍሪቃውያን ጥራይ እዮም። ኣፍሪቃውያን መላእኽቲ እዮም ክኽሰሱ የብሎምን ኣይኮነን ትሕቶ። ካብኦም ዘይገድድ ልዕሊ ሚልዮን ኣብ ኢራቅ ዝተቐተሉ ሰባት ክሳብ ሕጂ ዝተኸሰሰን ዝተኣሰረን የለን። ስምዕዎ ሕጂ። A lot of noise about Putin instead of ካብ ኩሉ ድማ እቶም ጋዜጠኛታት the same መራሕቲ ኣብ ዓዶም ኮፍ ኢሎም ከለዉ እዚ ቋንቋ እዚ ኣይጥቀሙሎም እዮም። ኣብ ኣፍሪቃ ኣብ ካልእ ክኸውን ከሎ ግን መልሓሶም ክንዲ ሜትሮ ኮይኑ ንዓታቶም ዝኹንንን ንዓታቶም ንምፅራፍን ሓይሊ ኣለዎም። ሕጂ ስምዕዎ። Working for peace between Ukraine and Russia, and you failed to resolve the war. Where are the weapons of mass destruction? Tony Blair went to Iraq and claimed that there are weapons of mass destruction. Did you see anybody standing against that in the United Kingdom and Britain? More than millions of people have died in Iraq and Afghanistan, and there are no weapons of mass destruction. We know what the war And ICC, Putin is welcomed here. And no one is going to arrest Putin. If needs be, we'll go and fetch Putin from the airport to his meeting. He will address, finish all his meetings, we'll take him back to the airport. We're not going to be told by these hypocrites of the International Criminal Court who know the real violators of human rights, who know the murderers of this world. That former prime minister of Tony Blair admitted that they made a horrible mistake when it comes to Saddam Hussein. They've not been charged today. So እዚ እቲ ሓቂ ከምዚ ዓይነት ኢሉ ዝምልሰሎም ስለ ዘይረኸቡ ክሳብ ሕጂ ክዕንድሩ ፀኒሖም። ሕጂ ግን ብዙሕ ኣፍሪካዊ፣ ንኣብነት እዚ ትሪእዎ ዘለኹም ናይ EFF ዝበሃል ናይ ሳውት ኣፍሪካ ፓርቲ ብኣፍሪካ ደረጃ ኣዝዩ ተሰማዕነት ዘለዎ እዩ። ጁልየስ መለማ በሃል። ብተሪር ድማ እቲ ICC ዝበሃል ሂፖክሬትስ ወይ ከዓ ምስሉይነት ወይ ከዓ ሕቡእ ኣጀንዳ ዘለዎም ንካልኦት ሃገራት እምበር ነቲ ቀንዲ ሰብኣዊ መሰላት ዝግህስ ዘሎ ኣካል ክኸስስን ክፈርድን ዘይክእል ትካል ምዃኑ ይዛረብ ዘሎ ሓቂ ድማ እዚ። ቶኒ ብሌየር ናይ ዓባይ ብሪጣንያ ፕራይም ሚኒስተር ዝነበረ ኣብ ናይ ኢራቅ ውግእ ብኣፉ ተጋጊና ኢና ኢሉ። ብጌጋ ሓበሬታ ኢና ንኢራቅ ሃሪምናያ ኢሉ። ያ ተጋጊና ንዝበለ ቤት ፍርዲ ኣምፂኻ ክትከሶን መቕፃዕቲ ክወስን ይግባእ። ክሳብ ሕጂ ኣንፃሩ ዝተዛረበ ንዕኡ ኣብ ቤት ፍርዲ ዘቕረበ የለን። ስለምንታይ? እዚ ቤት ፍርድታት እዚኣቶም ንዓታቶም ስለ ዘይምልከት። ሰባት ድማ ነዚኦም ክነቅሕሉ ዝግቦም ናይ ኣፍሪቃ መራሕቲ ገበን ገይሮም ክኽሰሱ ይኽእሉ እዮም። It's okay። The same principles ግን ኣብ ካልኦት ከዓ ክህሉ ክንደፍእ ክንክእል ኣለና። ወይ ድማ እቲ ንሳቶም ዝጥቀምሉ እቲ ICC ብዝኾነ ይኹን መንገዲ ኣብ ዘይደልዩካ፣ ምዕራባውያን ዓለም ኣብ ዘይደልዩካ ግዜ ዝኾነ ይኹን ክሲ ሓቅነቱን ሓሶቱን ከይተረጋገፀ ብሚድያ ናቶም ኣጓሃሂሮም ምስ ኣቕረብዎ እቲ ሰብ፣ እቲ ፖለቲከኛ እቲ ሽሙ ከም ዝሃስስ እዮም ዝገብርዎ። ኣብ ካልእ ዓለም ከይዱ ስርሑ ንኸይሰርሕ ድማ ይዕንቅፉ። እዚ ድማ ኣብ ዝተፈላለዩ መራሕቲ ዝረአ ዳርጋ ልሙድ ዝኾነ ታክቲክ ናይ ምዕራባዊ ዓለም እዩ። ከምዚ ንሪኦ ዘለና እዩ። ደሓን ኔክስት ዝተፈላለዩ ክኢላታት ብዛዕባ እዚ ኣርእስቲ ዝተፈላለየ ውሳነ ኣለዎም። ንስማዓዮም። ድሕሪኡ ናብቲ ኩነታት፣ እቲ ህልው ኩነታት ናይቲ ውግእ ከመይ ይመስል ንእሽተይ ሓበሬታ ክንወስድ ኢና። Bush is still there. They've not been charged till to date. And then Obama killed Gaddafi. And then nothing has happened. We are here today with Libya being destroyed and unable to recover because of America. We know very well that where NATO gets involved, those are terrorists. We know very well where the US says we are going in to install peace, that place will never know peace as long as America has visited that place. So we don't want ICC's hypocrisy to apply here in our country. President Putin is welcomed. We know our friends. We know the people who liberated us. So ከም ትሪእዎ ዘለኹም እቲ ሓቂ ኩሉ ጓሕጒሑ የውፅኦም ኣሎ። ብዙሕ ሰብ ዝኽተሎ ሰብ ድማ እዩ። እዚ ኣብ ተራ ድምፂ ዝበፅሕ ኣይኮነን። ኩልና ክንፈልጦ ዘለና ኢና። እቶም ሪል ንሂማን ንደቂ ሰባት ኣብ ሽግርን ውግን ዕግርግርን ዝእትዉ ዘለዉ እዚ ቤት ፍርዲ ኣይቀርቦምን እዩ። ንሳቶም ድማ ኣሜሪካ። እዚ ድማ ብቲዮሪ ዘይኮነ ብተግባር ዓለም ምሉእ መዓልታዊ ትርእዮ ዘላ እዩ። ኪድ ኣብ የመን፣ ኪድ ኣብ ሊብያ፣ ኪድ ኣብ ኢራቅ፣ ኣፍጋኒስታን፣ ሱርያ፣ ከምኡ ዓይነት ግህሰት ሰብኣዊ መሰል ተራእዩ ይፈልጥን እዩ። ሎሚ ሎሚ ድማ ኣብ ሱዳን ንሪኦ ዘለና ኢና። ስለዚ እቶም ሪል ነቲ ገበን ዝፍፅሙ ሰባት ወላ ሓንቲ ተሓታትነት የለን። ኪዱ ኣብ ዩክሬን ዝግበር ዘሎ ሰላም ንኸይወርድ ብተደጋጋሚ ውግእ ጥራይ ብምእዋጅ ሓንቲ ከመይ ዝበለት ሃገር ዓንያ ኣላ። ኤውሮጳ ንኤውሮጳ ስለ ዝኾኑ ግን ንኽሽፍንዎ ክንምንታይ ይሕግዝዋ ኣለዉ ንርኢ ኣለና። ሕጂ ኣብ ዝሓለፈ ወርሒ 6 ኣቢሎም ሓድሽ ኦፈንሲቭ ወይ ከዓ ካውንተር ኦፈንሲቭ ዝበሃል ብርቱዕ ዝኾነ ነቲ ዩክሬን ንነዊሕ ዓመታት ትሬኒንን ስልጠናን ወተሃደራዊ ሓይሊ ክሳብ ዓንቀሩ ዕጢቖም ንራሻ ደፊኡ ካብ ሃገሩ ንኸውፅእ ኣፅዋር ሂቦም ኣለዉ። እቲ ዕላማ ንራሻ ንክደፍኡ ኣይኮኑን፣ ሓይሊ ናይ ሩስያ ንምድካም እዩ እቲ ዕላማ። ኣብቲ ውግእ ንነዊሕ እንተኸይዱ ንሩስያ ንምድካም እዩ። ስለዚ ተስፋ ገይሮምሉ ነይሮም ምዕራባውያን ዓለም፣ ምክንያቱ ዒቕ ኢልዎ ኣሎ እቲ ህዝቢ፣ ክሕግዝ እውን ኣይደልን ዘሎ። እቶም ፖለቲከኛታት ጥራይ እዮም ገንዘብ ዝህቡ ዘሎ። ኣበይ በፂሑ ኣሎ እቲ ኩነታት? ዶቸ ቬለ ናይ ጀርመን ሚድያ ዝገበሮ ቪድዮ ንርአ። Which has been waging a counteroffensive against invading Russian forces for just over a month now. The fight back has come at a considerable cost. According to a report by the New York Times, Ukrainian forces lost up to 20% of their frontline military equipment in the first 2 weeks of the campaign. So ካብቲ ካውንተር ኦፈንሲቭ ወይ ከዓ ፀረ መጥቃዕቲ ዝጀመሩሉ እዋን ብዙሕ ኣፅዋር ሒዞም እዮም ከይዶም ነይሮም። እተን ሌቴስት ዝበሃላ ታንክታት ናይ ኣሜሪካ ሌዮፓርድ ዝበሃላ ዶ ገለ ዶ እናተባሃለ ኣብርሃምስ ዝበሃሉ ዶ መዓት ዘረባ እዩ ነይሩ። ኣብ ውሽጢ 2 ሰሙን ጥራይ 20% ናይቲ ወተሃደራዊ ኣፅዋር ናቶምን ሎጂስቲክ ናቶምን ተደምሲሱ ኣሎ፣ ተሓምሺሹ ኣሎ። ምክንያቱ ሩስያ ዘይተፀበይዎ ዓይነት ምድላው ገይሮም እዮም ፀኒሖሞም። ሰለስተ ድፋዓት ገይሮም ነቲ ቀዳማይ ድፋዕ እውን ክሰግሩ ኣይከኣሉን ኣለዉ። ኣብ ዝሓለፈ ሒደት ሳምንቲ ኔቶ ኣኼባ ኣብ ገይሩሉ ዝነበረ ድማ ንዩክሬን ኣብቲ ኔቶ ክቕበልዋ ከም ዘይደልዩ ነጊሮም ኣለዉ። ስለዚ ዩክሬን ጎል ከም ዝኣተወት ዳርጋ መብዛሕትኡ ዓለም ፈሊጡ ኣሎ። በቲ እኹል ዝኾነ ደገፍ ክህብዋ እውን ኣይክእሉን እዮም። ምክንያቱ ብፍላይ ኣብ ኣሜሪካ ተሪር ዝኾነ ተቃውሞ፣ ዝኾነ ፖለቲከኛ ንዑ ዝድግፍ ዘሎ ተሪር ዝኾነ ተቃውሞ የጋጥሞ ኣሎ። እቶም ሕጂ ንፕሬዚደንታዊ ምርጫ ዝመፁ ዘሎ ብጀካ እቲ ኣብ ፕሬዚደንት ዘሎ ባይደን ካልኦት ኩሎም እቲ ኩናት ንክቕፅል እውን ድሌት የብሎምን፣ ጠጠው ከብልዎ ጥራይ ዝደልዮም ብወገን ዴሞክራትስ ይኹን ብወገን ሪፓብሊካንስ። ንቐፅል ሕጂ። The rate of loss has now slowed along with the pace of the counteroffensive. The Times said Ukraine has managed to retake just 8 out of 96 kilometers along its planned route. This week, Ukrainian President Volodymyr Zelensky acknowledged that there had been a pause in operations, which he blamed on a lack of equipment and munitions. So ከም ንሪኦ ዘለና ኣብ ዝሓለፈ ድማ ዘለንስኪ እውን ሓቢሩ ነይሩ። ኣብቲ ፀረ መጥቃዕቲ ዝገብርዎ ዝነበሩ ዛሕልታትን ቁሩብ ጠቅጠቅ ህድእ ክብሉ ጠጠው ክብሉ ከም ዘለዎን፣ ምክንያቱ ኣፅዋር ወዲእና ኮይና ኣብ ውሽጢ ሓፂር ግዜ። ምክንያቱ የስ እቲኣቶም ኣዝዮም ተደላዲሎም ከምኡ ድማ እቲ ዎር መሺን ናይ ሩስያ እቲ ካፓቢሊቲ ናይ ኣርቲለርን ካልእ ምፍራይ ካብ ናይ ኣሜሪካ ንላዕሊ እዩ። ምክንያቱ ንሳቶም ፉል ካፓሲቲ እዮም ኦፕሬት ዝገብሩ ዘለዉ ነቲ ውግእ ብምሉእ። እቲ ፋብሪካታት ናቶም ልዕሊ ሚልዮን ሰባት እዮም ኣብቲ ናይ ኣፅዋር ኢንዱስትሪ ናይ ራሻ ዝሰርሑ። ስለዚ ብዙሕ ሪሶርስ እያ ዘለዋ፣ ምክንያቱ ሓደ ካብቶም ዝዓበዩ ኤክስፖርት ናታ ስለ ዝኾነ። እዚ ድማ ነቶም ምዕራባውያን ሃገራት ብዙሕ ንከይስጉሙ ገይርዎም ዘሎ። ካልእ ድማ ከምዚ ዓይነት ፀረ መጥቃዕቲ ክትገብር ከለኻ ኣብ ካልእ ኣናሊሲስ ዝብልዎ ነፈርቲ ኩናት ኣገደስቲ እየን። ነፈርቲ ኩናት እንተለካ ኮይኑ ብነፈርቲ መፂኻ ነቲ ድፋዕ ወይ ነቲ ገለገለ ሴርካ ሽዑ ክትደፍእ ትኽእል ኢኻ። ሕጂ ግን ብታንክታት ክመፁ ከለዉ እንታይ ገይሮም ፀኒሖም እቶም ራስያውያን? ዓበይቲ ጋህስታት ከፊቶም እታ ታንኪ ብኡ ዘዊራ ክትከይድ ከም ዘይትኽእል። ስለዚ ዝተፈላለየ ስትራተጂ ብምጥቃም ነቲ ኩናት ንቕድሚት ንኸይደፍኡ ካብቲ 90 ኪሎ ሜትር ክደፍእዎ ደልዮም ዝነበሩ 10 እውን ክደፍኡ ኣይከኣሉን ይብለና ኣሎ። እዚ ናይ ዶቸ ቬለ እዚ ሪፖርት እዚ ናይ ምዕራባዊ ዓለም እዩ። ስለዚ ምናልባት ኣንፃር ረብሖም ስለ ዝዛረብ ዘሎ ክሳብ ክንደይ ኣገዳስነት ከም ዘሎ ክሳብ ክንደይ ካብዚ ንላዕሊ እውን ክኸውን ከም ዝኽእል ምግንዛብ የድሊ። I'd like to now welcome Mike Martin, Senior War Studies Fellow at King's College London. Mike Martin, it bears repeating, according to the New York Times, Ukraine lost up to 20% of its heavy equipment during the first 2 weeks of their counteroffensive. That's significant, and you might forgive an observer in concluding the news doesn't bode well for Ukrainian forces. It is not brilliant news, although I would say two things about it. Firstly, that this is a force-on-force warfare, right, against peers, and so we should expect casualties to be high. Indeed, they have been high throughout this war. And the second thing I'd say is 20% loss in equipment means that 80% of it still remains. And of that 80%, probably about half is unyet committed. So I don't think the story is written yet, but there were further lines of defense. So ከም ንሪኦ ዘለና እቲ ዋላ እኳ 20 ፐርሰንት እንተተሓምሸሸ 80 ፐርሰንት ተሪፍዎ ስለ ዘሎ እቲ ካውንተር ኦፈንሲቭ ጌና ብዙሕ ሓይሊ ኣለዎ ይብል ኣሎ። በቲ ካልእ ድማ ምናልባት ደኾን ዩክሬን ወይ ካዚ ምዕራባዊ ዓለም በይኖም ጥራይ እውን ኣይኮነን፣ ኩሉ እቲ ደገፍ ስለ ዘለዎም ጌጋ ካልኩሌሽን ድዮም ገይሮም ፀኒሖም ምስ በሎ፣ እወ ራሽያ ካብቲ ትፅቢት ወፃኢ ምድላዋት እዮም ገይሮም ነሮም። ንሱ ድማ እቲ ድፋዓት ናቶም እቲ ትሬንችስ ናቶም ገሊኡ ፀረ ታንኪ ታንኪ ንኸይትኣቱ ጎዳጉዲ ብምኹዓት ኣብ ካልእ ፈንጂታት ብምትካል፣ ስለዚ ነቲ ኩሉ ክመፆም ዝኽእል ብቀጥታ ብውግእ ዘይኮነስ ብዝተፈላለየ መሰናኽል ከም ዝሰናበድን ከም ዝዳኸምን ብምግባር ነቲ ቀጥታ ክገብርዎ ዝኽእሉ ካውንተር ኦፈንሲቭ ብትኽክል ተዳልዮምሉ ፀኒሖም። እዚ ድማ ካብ ትፅቢት ወፃኢ ኮይኑ ፀኒሑ ይብለና ኣሎ። ስለዚ ኣብ ኩናት እውን ፅቡቕ ስለ ዘየለዉ ኣብ ዲፕሎማስያዊ ድማ ዕንቅፋት ነቲ ራሽያ ብኢኮኖሚ ከልምስዋ ፈቲኖም ከምቲ ዝደለይዎ ኣይኮነትሎምን። ብወተሃደራዊ ኩሉ ይፍትኑ ኣለዉ፣ ኣይኮነን ኣሎ። ብቁጠባ ነዳድን ገለን ዓሻሽጎማ፣ ምክንያቱ ኩሉ ሳንክሽንስ ኣብ ዓለም ዘሎ ዘበለ ገይሮምሉ ኣብ ልዕሊኦም፣ ግን ዓለም ነዳዲ ስለ ትደሊ ንራሽያ ዝያዳ ገንዘብ ከም ዝረኽቡ ገይርዎ። ምክንያቱ ውሑድ ሸይጦም ብክቡር ስለ ዝሸጡ ዘለዉ እቲ ኢኮኖሚ ናቶም ሰርቫይቭ ክገብር ይኽእሉ። ከምኡ ድማ እቲ ኢኮኖሚ ናይ ራሽያ ምስቲ ኩሉ ፀጋታቱ ነብሱ ዝኸኣለ ኢኮኖሚ ስለ ዝነበረ ብቐሊሉ ከምቲ ንሳቶም ኣብ ካልእ ዓለም ዝፈተንዎ ፈርከሽከሽ ዝብል ከምኡ ክብል ኣይረኣይዎን። ሶ ከምዚ ንሪኦ ዘለና እቲ ኩነታት ኣዝዩ ሲሪየስ እናኾነ ይኸይድ ኣሎ። ራሽያ እዚኣቶም ክልቲኦም ሓያላት እዮም። ኣፍሪቃ ድማ ኣብ መንጎ ተቐራቒራ ከም ዘላ ምርኣይን ምግንዛብን የድሊ። ኣይ ሆፕ እዚኣ ሓበሬታ እዚኣ ድማ ከመይ ይኸይድ ኣሎ እቲ ከይዲ ንምርዳእ ዝገበርኩ እያ። ናትኩም ርእይቶ ናትኩም ሓሳባት ኣብ ኮሜንት ሰክሽን ግደፉለይ፣ ላይክ ግበርዋ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ፀፅቡቑ። ቻው። ኣገደስቲ ምዕባለታት ኣብዚ እዋን ከነስተውዕለሎም ዘለና፣ መጀመርያ ዓለምና ካብ ናይ ዶላርን ናይ ምዕራባዊ ዓለምን ቁጠባዊ ዕብለላ ናብ ምብራቕ ገጻ ትኸይድ ኣላ። ስለዚ ኣብዚ እዋን እዚ ገንዘብና ብዶላር ይኹን ብዩሮ ተቐሚጡ ዘሎ ቁሩብ ምናልባት ካብኡ ናብ ካልእ ዳይቨርሲፋይ ክንገብር ክንግደድ ኣለና። እዚ ድማ ፈሊጥና ኣስተውዒልና ብመንገዲ ስቶክ ማርኬት ብመንገዲ ክሪፕቶ ክንገብሮ ከለና ውፅኢታዊ ክኸውን ይኽእል። ካልኣይ ድማ ዘለና ትምህርቲ ይኹን ፍልጠት ድሩት ስለ ዝኾነ ዓለምና ድማ ብቕልጡፍ ትቕየር ስለ ዘላ ንዑ ከነስተኻኽል ዝተፈላለየ ኣብዚ እዋንን ንመጻኢን ከገልግለና ዝኽእል ፍልጠት ክንወስድ ክንብገስ ኣለና። ስለዚ ኮፍ ኢልካ ደቂስካ ምኻድ ውፅኢታዊ ኣይኮነን። ንዑ ክሕግዝ ዝኽእል ዝተፈላለየ ትምህርቲ ስለ ዘለና ኣቲኹም ተጠቐሙሉ ይብለኩም። Thank you.